إذا نجار إذا ما تشم نخلاتنا يجوان فنان يجات مناني أحواتي أتمنى أبي وطنا بتعم إندات عرنا أكاد نجيوتنا أب حدجا إنداتنا كندي بحرن كندي سهران حليفنا بخون بوتا حلمتاتنا كنا سمريلنا نخيرنا قل نحنا نحلمتاتنا بقى كي تراكمنا كلتا جتاتنا حنت سنتي بمخان تنحنا ندلي عينتي وزي كنبر نخيرنا كلتا سلسة صراحات دراريبنا إندا سرحنا كابشو مونتن لعديون 10 ساعات إندا سرحنا بتعامي إن دات عرنا قنت إنه لعائلتي وقت زي كنركبن زي كنقادشون نخيرنا نمتى يجنزنا جرز الفون دلو إذا كل مسواتنا تنداخفنا إتان إحنا ندلي عائلتي وقت نمتى إنا زين تجبت عدلنا نمتى كدلي تعطنا دي سمرنا له بس جبع نزن كل التنجرات كنستراخلن أنت رأخيلنا كل نجرك في حالنا أحواتي مباركس نفتح الداميري بقت أتقبلكم أتقدميتي حليتاتنا نخينا سمر جيراتنا زلام بقر تلقي أحواتي تلقي مستنتلقو نجر يقارننا مسؤول نخين فلالن وقرأ مسؤول نخن تعبط أني زجبرنا انتهي مبان دليل خاخان ترأيكم من أحوات إذا حجي زلنا يا بوتا خون خيل ويون زي حجي زلنا أسرح كخون خيل زي حجي حزني زلنا سونت زي حجي حزني زلنا ملكع زي حجي زلنا يبوتنا بحاتيرو نتسألقو عن مرجلنا بمثل عدما نقيرو دمسلنا انت أخوينو تلقي حدث جورو نجر انت أهليو مستتسألقو نجر نقينو نخيت فلالن مور مسؤول نخد تحقق فني دجبر for example بقولي اللي حنكردكم حدث أبصون نترلو دخونا عينة كبدت كقنس دليو علو النبت إذا سبزي نتي حزور لو سونت بتأمل سلا دتسألو نتي خبدت موساقة أنا بتعمل عزيز سلا سلا ديك قبلو نعون مقيار زي جورنا قراتي لل انتهي قبر انت رأيكم انت قدامي ترقورا ايروبيك سي خيد جيمي سرح دتفلاليو اكسرسايزات سرح جمر بدهريدو ما دخونا دايت زبلع عزيز بلع كم زقبر تقبر اندا تباله بسكيجول اللي خيد بوزح نقرات كقبر جمر نجيزيو استدتسألو سونتكو كوقد بيخيلو خوني is for the time being guys نتا اوانتا اقد كابتل استبقس انرجي سلازولا جن كله نقر دمع زي الرأي كال إنرجي زبالة ويكابد حري أبو مرنا على سرح بإيموشن بإنرجي تسرح كال جتس أصل زلوا إتي بقى بتعمل سلسلة تسونت ويكانت أكلات كوجدوا إلى سلسلة حسب إكسرسايز ندرس توصلنا أواني سرح لك دخونا سونت أنس جمر بفلاي دخونا دايت كأثقبر جمر بفلاي أحواتنا دفون تقولها برج مقناس قلد بهال زي تعشين وكب دخل مقناس ويكاب بقول ندوت دخونا عين السفح إنه مقناس قاعد يقبر نقراتي اللي جبل ستي لمي جير كاقل إلا حنتي كمم نسو خستي قال يجمر ويحافتي كم تجمرمو نتوسنا أوان ولا قاطع عند أقول ولا قال نقرات نقبر يكون نتدسل أو زبل نقرات نتدسل دبل نقر كوج دسل نقرات ندا تقبر تي إكسرسايز دسيلو يكون نقبر انتهى أنا نتدسل سومنات وخر كوج دسل زدلي كرم حجة سومنات تتو دينبر انت لا أخوين حج انت لا عمتي ماليس كامس مالس كأخاني تماليس نافت النور مملاسو زي ترفي أزاز الدخون دما دتوسنا أوان إكسرسايز كسر حج مرمو أبو مروتي إنرجي تتسلقت انت زي لقيقوة جن تماليسو لك توسنا كقنصكو جمركوي بس استبقى سما أنتي إكسرسايز دايت قالك جمركو لكن دحرتي دساتي نبرة لمني دساتي نبرة زنجبل دي قدري تجورو خجور أمس جمرة بدحريدو ما ماليسو تي إكسرسايز بتعمل خسل شو أمس جمرة سونا تخيل الناس اللويلو كري أمس جمرة يقرفمو إكسرسايز مسرح دايت وجبار قرفمو بدحريتها ماليسو خا نفتاز نبرة جنش في نفت لقي قوز نبرة لقركعتها ماليسو يمت نمنتايز نجار زرخون دلحوات كابا أمرو سنجار تعقدي سلا زي لقطاي بعمرو أكندي نفتي كخونة زدل سبنتاي كم دمسل بعمرو سيلو أكندي نعو أبو تخرة ترقبر أفتح جس عدلو ديتشالو صورنا تخرة ترقبر انت الأخوين زي دقات محوات نتي إكسرسايز نتي دايت قلم مسقرفون أم رخونة وتحقي كله سبعة رخونة ديت أمقو شمالو أتاتي تاقجيف كابلو إكسرسايز دي سريحة خامس جمير كان يفاتبو كوني ريب اللي حرتاي كمل جمير مسيلكم ننفسو كلا أنا كو جديفوكي أنا كو رخونة كبدامي أنا كو خمزوكي أنا كو إزي إن دابد النفس دما ولا باتم سوات كلوون كله قد صرفون كله ريوي جديف كان تيها قطين كاري قدر يقل خلوون كله دي تسمع ولا خمس سد انتفتنا جنا حواتي بوشت وشتجن بتعمل الساقي رخونة إنرجي لوي أنا كو خمزي أنا كو جديفي أنا كو قطيني أنا كو زي إن دابل نتيجي زوزل سونت أيدو كوري من مريسو ننفسو إن داخلنا من قال يسلم نتدرس على الأنجر إن حق أفو إلى خير إذا كن كخون يقولون كم أنت رأى من الجوار وي بمتى يخف تحت در أيكمني نتنجر تلقى كان بلو خن كلا لنا قليل إذا خن ريا خن كلا لنا أتي حزنا زلنا سونت نعو كال كغير زخيل كال نحن عندنا عين سونت هذا أمورنا كن حزن ترى أخيلنا تفتس اللي تخن بقص ترى أخيلنا أكندي نمبق الناس نخيد نمبق دار سونت أكند نخيد نمنهنات سونت
ካልእ ሓድሽ ዝኾነ ሰውነት ክንከይድ እንተረኣኺልና of course ተለሸግረና ዝነበረ ተለፅላእና ዝነበረ ነገር እንዳቐነሰ እንዳጠፍአ ናብቲ ንሕና ንብህጎ ነገር ክንከይድ ንኽእል ኢና for example ሓደ ሓወይ ከዓ ንበል ብጣዕሚ መስዋዕትነት ከፊሉ እኳ ደኣ ሂወቱ ኣብ ሓደጋ የእትዩ ብባሕርን ብካልእ ነገራትን ተሳጊሩ ናብ ዝኾነ ዓይነት ዓዲ ይኸይድ እንታይ ድብል መሲልኩም ኣብ እምሩ ኣብዛ ዓዲ ዝምስከርኩ ዝንት ነገራት ግብር ከምዚ ገለ ይብል እዩ እዚ ኩሉ መስዋዕትነት ተኸፊሉ ግን ኣብቲ ዓዲ እቲ ምስኣተወ እንተረኣዮ ካልእ ሲስተም እዩ እንተረኣዮ ቋንቋ ምምሃር ከድልዮ እዩ እንተረኣዮ ርእይዎም ዘይፈልጥ ሰሚዑ ሚኖ ተንኪፎም ዘይፈልጥ ናቱ ባህሊ ዘይርድኡ ካልእ ዓይነት ሕብረተሰብ ምስኡ ዝፀንሕዎ ኣክንዲ ነቲ ኩነታት ተሰማሚዕዎ ዝነብር ከዓኒ ነቲ ኩነታት እቲ ምሕር ብምፅላእ ነቲ ዘሎ ነገር ምሕር ብምፅላእ ናብ ዳሓሽ ዓይነት ሂወት ዝኸይድ ኮይኑ ይስምዖ ሓደራ ኣሕዋት ከምዚ ብምግባር ግን ኣብቲ ዘለናዮ ቦታ መመሊስና ሱር እንዳሰደደ እቲ ንሕና ንፀልኦ ነገር መመሊሱ ድማ ኣብ ሂወትና እንዳመፀ እንዳተገለፀ እዩ ክኸይድ ስለዚ ሰዓዲ ዝኮስቕ ኢልካ ኮይ ከም ገለ ኢኮ ብጣዕሚ የፅልአካ ይብል ነይሩ ኣብ ኣፍሪቃ ኮሎ ፎር ኤግዛምፕል ከምኡ እንዳበለ ከዓኒ ነዚ ፅልኢ ዝበሃል ኤነርጂ ሒዙ ናብ ኤሮፓ ናብ ኣሜሪካ ናብ ካናዳ ይኸደንኩም ልክዕ ነዚ ኤነርጂ ሒዞ ስለዝኸደ ከዓኒ ኣብኻ ክላ ከምዚ ዲ ዝዓዲ እዚ ኣነ ተፀቢየ ነበርኩ ለካ ከም ካሊእ እዚ ደኣ ኣፍሪቃ ናይ መሓሸነት ክብል ክእል ይፍቲ እዋን እቲ ከዓኒ የሲ እቲ ሽግር ደሎ ኣብቲ ቦታ ኣብቲ ኩነታት ኣብቲ ሕጂ ዘለና እንታይ ዝበሃል ዘይኮነ እቲ ሽግር ደሎ ኣብ ኣእምሮና ሒዝናዮ ዘለና ኤነርጂ እዩ ንሱ መጀመርያ ልቕቕ ከነብሎ ዘለና ኣሕዋተይ እንታይ ክንገብር ዘለና እቲ መፍትሒ እንታይ እንከራልኩም ኣቐዲምካ ነቲ ሒዝካዮ ዘለኻ ስራሕ ነቲ ሒዝካዮ ዘለኻ ቦታ ነቲ ደለኻዮ ኩነታት ምቕባል እዩ ምቕባል ክብለኩም ከለኹ ስቂልካ ምስኡ ምንባር ማለት ዘይኮነ ብኤነርጂ ብኢሞሽን ደረጃ ነቲ ዘይትደልዮ ነገር ምውጋን ካብ ኣእምሮኻን ካብ ሰውነትካን ኣሕዋተይ ንኣብነት ሓደ ሰብ ከዓ እንበል ዝኾነ ስራሕ ኣሎ ኣይፈትዎን ብጣዕሚ ዝፀልኦ ኣምሪሩ እዩ ዝፀልኦ ስለቲ ስራሕ እዚ ብጣዕሚ ብምምራር ክላ ኣብዚ ስራሕ እዚ ክስቂልካ ኮይ ካልእ ዓይነት ስራሕ ዳ እምበር ይሓይሽ ገለ ድብል እንተደኣ ኮይኑ ነቲ ሕጂ ሰዓት ዘለዎ ስራሕ ነቲ ሕጂ ዝሰርሐሉ ዘሎ ቦታ ይፀልኦ እንተደኣ ኮይኑ ሞር ካብቲ ቦታት ኣይወፅን እዩ ወራፓ ፀልኢዎ ናብ ካልእ ቦታ እንተኸደ ፅልኢ ዝብል ኤነርጂ ሒዙ ፀልኢዎ ስለዘሎ ነቲ ቦታ ኣብ ውሽጢ ዘሎ ኤነርጂ ከዓኒ ኤክስፕረስ ስለዝገብር ስለዝንፀባረቕ ኣብ ካልእ ቦታ ክኸይድ እንከሎ መልክዑ ዝቀየረ ካልእ ቦስ ይኽፀርሐ መልክዖም ዝቀየረ ካልእ ዝፀልኦም ሰራሕተኛታት እዮም ኣብኡ ክፀርሑ ናልባት ንዖም ኣብቲ ሓደ ስራሕ ዝፀልኦም እንተደኣ ነይሩ ግን እንታይ ክገብር ኣለዎ ሰብ እዚ መፍትሒ ክረክብ እንተደኣ ኮይኑ እንተደኣ ኢልኩምኒ ነቲ ዘለናዮ ቦታ ምሕር ብምፅላእ ኣሚርና ብምፅላእ ኣይንቅይሮ ኢና ኣሕዋት ክንቅይሮ እንተደኣ ኮይና መጀመርያ we need to accept ክንቅበሎ ክንክለና ንቅበሎ ክብለኩም ከለኹ እንዳማረርና በቃ ድሓኒልና ኣሜን ኢልና ኣብኡ ንንበር ማለት ኣይኮንክን ግን ብኤነርጂ ደረጃ እዚ ዘለኽዎ ቦታ በረኸተይ ዝፈሰሉ ሂወተይ ብርሃን ዝኾነሉ ዝሓሸ ሂወት ደምፀሉ ዓይነት ቦታ እዩ ኣትሊስት እኮ ስድራይ ክሕግዝ ዝረድአኒ ኣሎ ገዛ ኸራይ ክኸፍል ዝረድአሉ ብተወሰነ መልክዕ እኮ ዝኾነ ነገራት ክገብረሉ ኣሎ እዩ ስለዚ መጀመርያ እቲ ኤነርጂኻ ካብ ፅልኢ ውፂኻ ናብ ምስጋና ምምላስ እዩ ስለዚ እዚ ዳተይ በቃ እቲ ኤነርጂኻ ምቕያር እዚ ቦታ እዚ ንዓይ በረኸት ንዓይ ብርሃን ዝህበኒ ቦታ ኢልካ ብኣእምሮኻ ናብ ካልእ ክትከውኑ ትደሊ ዓይነት ክትበፅሖ ትደሊ ቦታ እንዳሓሰብካ ኣፍታ ዘለኻያ ስራሕ ድማ ካባኻ ከይጎደለ እኳ ደኣ ዝኾነ ከይተፀበኻ ኣፀቢዕካ ተገልግል እንተደኣ ኮንካ በቲ ናትካ መጠን ኤነርጂ ዝኾኑ ነገራት ፈጣሪ ክኸፋፍተልካ ይጅምር ወይ ኣብቲ ስራሕ ዲኻ ዕብይ ክትረክብ ደሞዝካ ዲኻ ክውስኸልካ ወይ ካብኡ ዝሓሸ ካልእ እስኻ ትምነዮ ስራሕ ዲኻ ክትረክብ ብድሕሪ ናብ ካልእ ናብቲ ትሓልሞ ናብቲ ትብህጎ ነገር ክትከይድ ትኽእል ኢኻ ግን which is ኩላትና ንሓስቦ ዝቐለለ ጥበብ ኢልና ንሓስቦ ንሓደ ነገር እዚ ነገር እዚ ኣይደልዮን እየ ብምባል ምሕር ብምፅላእ ወይ ከዓ ምሕር ነቲ ካልእ ብኣእምሮና ንሓስቦ ነገር ብምፍታሕ ሂወትና ንቕይር እዩ ዝመስለና ኣሕዋተይ ግን ኣነ መሲሉ ንኸምኡ ገይረ ብዙሕ ዋጋ ክፊልኒ ነይሩ እዩ ግን ነቲ ዘለካ ነገር ተቐቢልካ ኣክንዲ ኣሚርካ ትፀልኦ ንዕኡ ኣሜን ኢልካ ተቐቢልካ ነቲ ክትኮኑ ትደሊ ብኣእምሮኻ እንዳሰኣልካ ጉዕዞኻ ክትቅፅል እንተደኣ ክኢልካ እቲ ዝሓሸ መፍትሒ ክመፅእ ዝኽእል እዚኣ እታ ቀዳመይቲ እያ እታ ካልአይቲ ከዓኒ ብጣዕሚ ኣዝያ ወሳኒት ዝኾነት እኳ ደኣ ብውሽጢ ውሽጢ ትሰርሕ ግን ከዓ ዘይንርዳእ ሓንቲ ነገር ትደኣ ሃልያኻ ንሓደ ነገር ገማሪ ነበርካ እቲ ሓልሞ ነገር ነብስኻ ክሳብ ጠፈእካ ልብኻ ክሳብ ጠፈእካ ብምፍታው ተስምሮ ይመስለካ እዚ ግን ኣይከውንኒ ኣሕዋተይ ንኣብነት ኣብ law of attraction ገለ ኣሎ ከምኡ ክንማ ክንብል እንከልና ክንርኢ እንከለና ንዕኡ ኣፕላይ ክንገብር ወይ ከዓ ንዕኡ ክተገብሮ ክንሓስብ ከለና ንሓደ ነገር ካብ ውሽጥኻ ብደቃፅል ድሌት ብጣዕሚ ልብኻ ጠፊእካ ትፈትዎ እንተደኣ ኮንካ ኣብ ሂወትካ ምምፅእ ዘይተርፍ ይብለካ ነው ባላንስ ድሪ ኣሕዋት እንተደኣ ከምኡ ንገብር ኮይና ነቲ ነገርቲ ልብና ክሳብ ዝጠፍአና ኦብሰስድ እንዳኾና ነቲ ነገርቲ እንተደኣ ንሪልዮ ኮይና ብድሕሪ ዘጋጥም ኦብሰሽን ወይ ከዓ ኣብ ኣእምሮና ዝኾነ ኣብ ኣእምሮና ዝቅረፅ ዘጨንቕ ነገር ኣሎ እዩ ንምንታይ እንተደኣ ኢልኩምኒ
እቲ ህይወት ገና ኣይነበርና እንደና እቲ ብኣእምሮና ንሓስቦ ዘለና ኣብ ኣእምሮና ሽቂሉ ድእከብ ኤነርጂ ይመጽእ እሞ ኣብ ኣካላትና ወይ ከዓ ብዓይንና ንሪኦ ወይ ከዓ ህይወትና ከዓ ተገለጸ ዝኾነ ነገር ኣይህሉን እየን sonታይ እዩ ዘጋጥም እንተደኣ ኢልኩምኒ ነዛ ሕጂ ሰዓት ዘላ ህይወትና ክንጸድኣ ንጅምር ብምንታይ ብሰር ነቲ ነገር ብጣዕሚ ብኣእምሮና ኤነርጃይዝ ብምግባርና እዩ ሰሱ ክንገብር ከለና ንኣብነት ሰብ ሞቲቬሽናል ቪድዮ ይርኢ ገለ ገብር መዓት ነገራት ርኢ እሞ ህይወተይ ኮይ ተቐየረን ብዙሕ ነገራት እሞ ኮንሱም ይገብር ኣለኹ መፅሓፍ ኣንቢበ ቅልቲ ገይረ ግን ህይወት ኣይተቐየረን ለካ that's why ኣሕዋት ኦብሰስ ስለ ንኸውን እዩ ኣብ ኣእምሮና ድኾነ ተርባት ስለ ዝፍጠር እዩ ድኾነ ኦብሰሽን ስለ ዝፍጠር እዩ ስለዚ ነዚ ሕጂ ሰዓት ዘለናያ ህይወት ንክንፀሎን ነቲ ፅባሕ ንጎኑ ደልዮ ህይወት ከዓኒ ቀልጢፉ ንምንታይ ዘይመፅእ ኢልና መመሊስና ፍራስትሬት ንክንከውን እዩ ዝገብረና ምክንያቱ ከምኡ ኢልና ክንጅምር ንኽእል ኢና ኣብ ድኾነ ቦታ ገለ ነገር እንተደኣ ኣጓሊፍና ግን መመሊስና ጭንቀትና እንዳወሰኸ ክኸይድ ፎር ኤግዛምፕል ለሰይ ከምዚ ክብለኩም ዝፀናሕኩ ሓደ ሰብ ናብ ኤሮጳ ናብ ኣሜሪካ ናብ ገለ ብኣእምሮ ኦብሰስ ኮይኑ ንኸይዱ ንበል ግን እንተረኣዮ እቲ ቦታቴ ከምቲ ስሉ ተፀቢዩ ኣይፀንሕን እዩ መመሊሱ የጨንቆ ዳ እምበር ሕልሙ ንምስማር እቲ ቦታ ከዓኒ ኣይጠቕሞን እዩ ዝኸውን ስለዚ እዚ እንታይ እዩ መፍትሒ እዩ እንታይ ክንገብር ኣለና እንትረኣይኩምኒ ካብዘን ሰለስተ ቀፂለ ዝነግረኩም ዘለኹ ብጣዕሚ ኣዝየን ወሰንቲ ዝኾና ናይ ትምኒት ወይ ከዓ ናይ ባህጊ ዓይነታት እታ ቀንድን ወሳኒትን ነገር እታ ንዓና ተድልይና ብዘይመሓዝና እዩ ተንክልታ የድልያናን እየን ከነወግደን ዘለና እታ ሓንቲ ከዓ ናብቲ ሕልምና ትወስደና እያ እምበር ከታ ቀዳሚት ከነወግዳ ዘለና ወይ መብዛሕትኦም ሰባት ብዘረባ ጥራይ ወይ ከዓኒ just በአእምሮም ጥራይ እንዳሰኣሉ ዝነብሩ ዓይነት ትምኒት እንታይ እንትረኣልኩምኒ ኢትስ ኢንኣክቲቭ ዝበሃል ዲዛይር እዩ ኢንኣክቲቭ ዲዛይር ከመይ መሲልኩም ኣሕዋት ድኾነ ሰብ ትርኢ እሞ እቲ ናቱ ህይወት ደስ ይብለካ በቃ ብዙሕ ገንዘብ ረኺብካ ልክዕ ከምኡ ኣብ ዝተፈላለዩ ቦታታት እንተኸድካ ናይ ገንዘብ ናፅነትን ናይ ግዜ ናይ ገንዘብ ናፅነት እንተረኸብካ ልክዕ ከም ኩስቶ እንተኾንካ ጀስት ብኣእምሮኻ ጥራይ ዊሽፉል ዝኾነ ቲንኪንግ ይህልወካ ኣብ ተግባር ግን ኣይትርከብን ኢኻ ከምዚ እንተትነብር ጥራይካ ጀስት ትምንዮ ዳ እምበር ናይ ብሓቂ ኣብ ተግባር ትነብሮ ወይ ከዓ ብሰውነትካ ትላበሶ ነገር ኣይከውንን እዩ ኣባና ደጋጥም ብዙሕ ነገር እዚ እዚ ኻል ናብ ውድድር እዩ ዘእትወካ ንኣብነት ርኢለ ኣብ ድኾነ ኣብ ኣፍሪቃ ኣሎ ሓደ ሰብ ንበል እሞ ልክዕ ኣብ ኤሮጳ ዘሎ ሰብ ፖስት ክገብር ከሎ ቪድዮታት ጃኬት ገይሩ ገለ መለታት ገይሩ ገለ ትርኢ እሞ ደን ኦብሰስ ትኸውን ማለት ሽሙ ትኸውን ብጣዕሚ ትናቱ ህይወት ደስ ይብለካ ኢንኣክቲቭ ዝኾነ ዲዛይር ዋይ ተድነብሮ ከም ናይ ክስቶ ህይወት ናተይ ህይወት እንዳበልካ መሪስካ እንዳማረርካ ከምዚ ኩሉ ፅናሕና ነቲ ሕጂ ሰዓት ዘሎ ህይወትካ እንዳፀላእካ ትኸይድ እኳ ኣወላፍካ ኣብታ ዘለካ ይኹንካ ብዙሕ በረኸታት ክረኣይካ እንተኻኣለ ናብቲ ሒዝካ ትኸይድ ኤነርጂ ድማ ዝሓሸ ክኾን ወላ እኳ እንተኻኣለ ማለት እዩ ስለዚ ኣሕዋት ሓደራ ክንጥንቀቕ ክንክእል ኣለና ኢንኣክቲቭ ዝኾነ ዲዛይር እንተደኣ ሃሊና በቃ ዊሽፉል ዝኾነ ቲንኪንግ ኣብ ኣእምሮና ወይ ከዓ ዝኾነ ዊሽ ጥራይ ድህሉ ዳ እምበር ናይ ብሓቂ ልብና ሸኺዑ ድኣቱ ዝኾነ ትምኒት ኣይህሉን እዩ እዚ ከዓ ብጣዕሚ ሓደገኛ ዝኾነ ነገር እዩ ናትካ ህይወት ንኸይትነብርን ብናይ ካልኦት ሰባት በረኸታት እዋይ እንዳበልካ ነዛ ሕጂ ሰዓት ዘላ ህይወትካ ንኽትፀልኣን ሕጂ ዘሎ በረኸትካ ሕጂ ዘሎ ብርሃንካ ንኸይትርአል ዝገብረካ እዚኣ እታ ቀዳመይቲ እያ እቲ ካልኣይ ድማ ልክዕ ኣብ ኣእምሮና ሰኸን ኮይኑ ተርፍ ከምታ ቀዳመይቲ ድማ ኦብሰሽን እዩ ከምዚ ክብለኩም ዝፅናሕኩ ካብ ኣእምሮና ዝመንጨወ ዝኾነ ዓይነት ተርባፅ ወይ ከዓ ዝኾነ ዘጨንቕ ነገር እዩ እዚ ከዓ ከምዚ ክንብሎ ፅናሕና እዩ ካብኡ ድብገስ እዩ ኦብሰስ ምዃን በቃ ቀልጢፍካ ኤሮጳ እንተኸድካ ቀልጢፍካ ናብ ኣሜሪካ እንተረኣክ ኢኻ ቀልጢፍካ ናብ ካናዳ እንተረኣክ ኢኻ ቀልጢፍካ ካብ ስራሕ እዚ እንተረኣወት ኢኻ ገለ እንተደኣ ጌርካ ሂወትካ ክቕየር ይብል ዝኾነ ነገር ስለ ድህልወካ ዘይትገብሮ ነገር የለን ኣሕዋተይ ረእይዎ ይኹም ድሓን ኤሮጳ ንምኻድ ማዕረ ክንደይ መስዋዕትነት ንኽፈል ናይ ብሓቂ ከቲ መስዋዕትነት ንኸፍሎ ዘለና ናይ ብሓቂ ሂወትና ከፊልና ክንከዶ ኣለና ክንበፅሖ ኣለና ምስ በፅዓና ክንቲ ዓይነት ሂወት እዩ ዊዶን ነው ኳዕባር ዝፈልጦ ነገር እኮ ይብልና غريت على أمركم أبيلكم ترى أخوين بزح تحت النا يا أخوان دبلكم قنداي ما يصيركم أحد we don't know بتعمل أوبسس لنا خوني أبو خيدا خمس خوني خمس خجبر يكون بالنخارينا هيوتنا ولا خفيلنا ولا بقى بتعمل بزقنزب بأزيو كبير دخل من قال لي أبي روح خم بتسحنا خارينا حواتي بدي حري جنوا بأمريكا وكاله بوتا خم بتسحنا خارينا قم بدي حري أنت إذا قاتم عفتو بوتا مسكر كاله عالم you don't know بقى دخونه تخفلو قبرلو قال له عتات نجارات على سيستم دو قال له تفنت حبرة سواي كون حزن كده حزنه سحاك كده سحق سواي كون يدونه كله عالمي كتمهارو لك عنق قالو كتمهارو لك نجارات على أبزقهم كاتي إنرجيتي نزبوت هذا بمثل أوبسس بمخان كم زخ قبر على نيل كحس كي هاسلو تخيل نفتو بوتها تخاني أبو مسبت حكا حلمتات كعشون كايلو ختسمر اتزول له خناتات اندات لك مستحج سعد الله هيوتك اندام ماركا كلا أنا سافر أفريقيا كوم حشن اندابلك خات خيل زغا اوبسيشن دمت قداي ويدما سب ገንዘብ ክሰርሕ ደል ገለ ደልሞ በቃ ሁሉ ነገራት ገርፎ በዚ ፋሚሊ ርስዕ በዚ ጥዕኑ ርስዕ በዚ ገለ ርስዕሞ ገንዘብ ንምስራሕ ደይገብሮ ነገራት ይብሉን ኦብሰስ ኾ ብጣዕሚ ዘንድ ኾነ ሰዓት ገንዘብ ምሰርሕ ገለ ምስ ገበረ እንተ ረአየ ጥዕኑ ጎዲልሎ ፋሚሊ ገለ ነገራት ኮይኖም አለው ሪሌሽንሺፕ ተበላሽሎ እንዘን ና ፍራስትሬሽን ወይ ካና ከም ዝኹን ለጻሕና ኦብሴሽን አቱ
سوزغ نايكون يحواتي اتانا يبحكي مفتحي كتهبنا تسأل نجر نايبحكي رما حلمتاتنا كنسمر الله أن نجر جن እንታይ አንተ አይኮመኒ ፒውር ዝኾነ ኢንቴንሽን ወይ ከዓ ንጹር ዝኾነ ዕላማ ኣብ እምሮና ኣብ ልብና ከነቐምጥ እንተደኣፈ ብውጥን ክንጓዓዝ እንተደኣፈ ኢና ሶ ተቀዳማይ ከም ትረክኹም ኢንኣክቲቭ ዝኾነ ዲዛይር እንተደኣ ሃሊና ናብ ተግባር ኣይንወርድን ኣብ እምሮና ጥራይ ስቅሉ እቲ ኤነርጂ ይእከብ እሞ ኮኔልና ነተግብሮ እንተዘይኮይና ብናይ ካልኦት ሰባት ህይወት እንዳተታለልና በትን ሞቲቬሽን ብካል ነገራት ብገል እንዳተታለልና ዝኾነ ዓይነት ሓድሽ ህይወት ኣይነብርና ናብዛ ሳርሰይቲ ዛድበልኩኹም ፒውር ኢንቴንሽን ተደኣ መፅያ ግን ዝኾነ ምናልባት كنفتحوا ندينا يسدرانا شجر كلنا يخلقوني ويبدو خلنا ديم دلو سدرانا وي أدينا لي هارري لا أبونا لي هارري اللي تبينا دكنا ديم بيتسبنا ديو أسامتي دخونا سب كله خلقوني سلازي كوني لنا خوفينا نو أديمو أنا بهيوت كله خو أبزام درزي أي تساقينا سلام دلو هيوتنا عاكهوا نبوي مو كم زعينة هيوت كفترو ليف ቤተሰበይ ኣነም ከለኹ ዝኾነ ዓይነት ጭንቀት ኣይርኢን እዮም ሰላም ዝኾነ ህይወት ክነብሩ እዮም ፈጣሪ ድማ ነዚ ነገር ዝክሕግዘኒ ብኸመይ ከም ድገብሮ ኣይፈለጥኩን ግን ክገብሮ ዘለኒ ካብ ምትግባር ንድሕሪት ኣይክብልኒ ድብል እንተደኣ ኮይነ ግን ኢንቴንሽናሊ ኮነ የለ ተግባራት የድወስድ ፅባሕ ንጎ ደቀስ ድብለኒ ኣብ እምሮ ዝኾነ ዓይነት እኩይ እንተደኣ ሃሊ ንዑ ኣይሰምዖኒ ኖ ገለ ክሰርሕ ኣለኒ እኮ ነደይኮ ገለ ክገብረላ ክኽእል ኣለኒ ነቦይኮ ከምዚ ክገብረሉ ክኽእል ኣለኒ ደቀይኮ ቤተሰበይኮ ገለኮ እንብል ኢና ሞር ኩላትና ሪሌይ ስለንገብር ቤተሰብና ከዓ ክንሕግዝ ስለዝደሊ ፅቡቕ ባህሉን ስለዝኾነ ከም ኤግዛምፕል ነምፅር ኣለኹ ኣሕዋተይ ስለዚ ካብዚ ኢንቴንሽን እዚ እንተደኣ ተበጊስና ናብ ተግባር ምብራር ቀሊል ይኾነና እምበር ብኣእምሮና ጥራይ ንሓስቦ ተደኣ ኮይና እቲ ነገርቲ ኢት ዊል ነቨር ሃፐን ኣይክኸውንን እዩ ክኸውን እንተደኣ ኮይኑ ካብ ሓሳብ ሓሊፉ ልብና ዘሞቕ ስምዒት ክህሉ ክኽእል ኣለዎ ከምዚ ዓይነት ስምዒት እንተደኣ ሃሊና ድማ ኩሉ ግዜ ኣብ ተግባር ኢና ንርከብ ስለዚ እንታይ እዩ ድኾን መሲልኩም ካባና ዝድለ ነገር ነገብር እሞ ብድሕሪ ድማ ናብ ፈጣሪ ንገድፎ ንኣብነት ሎሚ ተክገብራ ዘሎ ነገር ኣነ ክገብር እንተደኣ ክኢለ ኣብ ክውዕሎ ዘለኒ ቦታታት ክውዕል እንተደኣ ክኢለ ከንብቦ ዝግበአን መፅሓፍ ከንብብ እንተደኣ ክኢለ ክሓስቦ ዝግበአን ሓሳብ ክፅልዮ ዝግበአን ጸሎት እንተደኣ ድገብር ኮይነ ኣብ እምነተይ ድማ ፀኒዐ ካባይ ዝድለ ብምግባር እቲ ዘይክእሎን እቲ ንዓይ ዘይብደይን ከዓ ፈጣሪ ክህበኒ ምዃኑ ንቅድሚት ተረዲየ ልክዕ ከም ሓደ ሓረስታይ ሎሚ ድዘርእ እንተደኣ ኮይነ ፅባሕ ምሕፋሰይ ይተርፊ እዚ ኢኻ ትቁኑዕ መንገዲ ኣሕዋተይ ብኸምዚ ክንከይድ ተደኣ ክኢልና እዛ ሕጂ ሰዓት ንገብራ ዘለና ተግባር ኣይተሓልፍን እያ ንድሕሪታ ኣይኮነትን ተሓልፍ ንቅድሚት ሓሊፋ ትፀንሐና እቲ ምንታይ ሎሚ እንገብሮም ተግባራት ፅባሕ ልግሆ ይድረኣይ ፍሬኦ ስለዚ ሎሚ ንእሽተይ ተወሰነት ፐርሰንት እንተደኣ ኣብ ባህርያትና ክንቅየር ጀሚርና ቅድሚ ሕጂ ግድፍ ነብሎ ዝነበርና ሕጂ ግን ምኽንያት ስለ ዘለና ስለምንታይና ንጹር ስለ ዝኾነ ካፒውር ዝኾነ ኢንቴንሽን ኮኔልና ነተግብሮ ስለ ዘለና ኦፍ ኮርስ ብቁኑዕ ዝኾነ መንገዲ ብብሉፅ ዝኾነ መንገዲ ድማ ካባና ዘድሊ ነገር እንዳገበርና ብድሕሪት ዝተረፈ ኻና ፈጣሪ እንዳገደፍና ብዝሓሸን ብድበለፀ መንገዲ ከዓኒ ባህርያትና እንዳተስተኻኸልና ዘላቂ ዝኾነ ባህርያት መንነት እንዳሓዝና ከዓኒ ዘላቂ ዝኾነ ለውጢ እንዳምፀና ዝኾነ ሰዓት ከዓኒ ሕልምታትና ምጭባጥና ዘይተርፍ እዩ ስለዚ ሓደራ ኣሕዋተይ ካብዘን ክልተ ነገራት ክንጥንቀቕ ክንክእል ኣለና ነቲ ነገርቲ ብጣዕሚ ብምፅላእ ነቲ ነገርቲ ብጣዕሚ ብምኹና ንገድፎ ንቕይሮ ኮይኑ ክስምዐና የብሉን እታ ካልአይቲ ድማ ብጣዕሚ ልብና ክሳብ ዝተፈና ንፎቶ እንተደኣ ኮይና ከዓኒ ጀስት ኦብሰሽን ጥራይ ኮይኑ ኣብ እምሮና ጥራይ እቲ ኤነርጂ ተርፍ እሞ ኣብ ሰውነትና ወይ ከዓኒ ብኣካላትና ግን ዝኾነ ዓይነት ተግባር ኣይነምፀሉ ኢና ነዚኣ ንምስተኻል ከዓኒ ከምዛ ዝበልኩኹ ፒውር ዝኾነ ኢንቴንሽን ተጠቒምና ንጹር ዝኾነ ዕላማ ልብና ዘሞቕ ዕላማ ሃሊና ብዝግባእ ክንብገስ እንተደኣ ክኢልና ኮኔልና ከዓኒ ሎሚ ንገብሮም ተግባራት ፅባሕ ንቦ ፍረ ከም ድህቡና ቀስ እንዳበልና ከዓኒ ብዘረኣናዮ ነገር ልክዕ ከምቲ ሓደ ሓረስታይ ድሕሪ 6 7 ወርሒ 4 ወርሒ 5 ወርሒ ትናቱ እንታይ ድማ ምህርቲ ትረክብ ንሕና ከዓ ምህርትና ፈጣሪ ክህበና ምዃኑ ብምሉእ እምነት ስድራና ክንሕግዝ ኢና ሰላም ክንረክብ ኢና ኩሉ ነገራት ዝሓሸን ዝበለፀን ክኸውን እዩ ኣሕዋተይ ብኸምዚ መንገዲ ክንከይድ ተደኣ ክኢልና ድማ ኦፍ ኮርስ ፈጣሪ እውን ገዲፉ ይገድፈናኒ እቲ ምንታይሲ ንመን ኣለዎ ዝግልዎ ኢና ነር ስለዚ ሓደራ ኣሕዋተይ ፈጣሪ ለና ብኸምዚ መንገዲ ክንጓዓዝ ተደኣ ክኢልና ከዓ ሕልምታትና ዘይሰምረሉ መንገዲ የለፍ ካብ ብልቢኤ ንግዜኹም ደመስኪን ኣሕዋተይ ክብረት ሃበለይ ሓንቲ ሓበሬታ ግን ክበኩም ምደሊ ንሱ ድማ ንመበል 14 ዙር ዝካየድ ሕልምታትኩም ከተስምሩሉን ካብ ሕልፍኩም ብምልቃቕ ድማ ሓድሽ ህይወት ክትጅምሩሉ እንትኾኑ ንመበል 14 ዙር ዝኸይድ ሱርበታዊ ለውጢ ንኹለንተና ዕብየት ዝተሰመየ ኦንላይን ስልጠና ምዝገባ ጀሚርና ኣለና ኣብዚ ታሕቲ ዘሎ ናይ ዋትስኣፕ ናምበር ተጠቒምኩም ብምዝጋብ ድማ ሕጂ ሕልምታትኩም ንኽትጭብጡ ወስኑ ክብለኩም ደሊ ኣሕዋተይ ንግዜኹም ካብ ብልቢ እንዳመስገንኩ ካብ ሕልፍኩም ንምልቃቕ ብጣዕሚ ኣዝያ ክትሕግዘኩም ትኽእል ሓንቲ ቪድዮ ድማ እዚኣ ክገድፈልኩም እየ ኣብ ዝቕፅል ቪድዮ ክሳብ ንራኸብ ምዛ ቪድዮ እዚኣ ክገድፈኩም እየ ሰናይ ሰላም ኣብ ዘለኹም